ሰላም፣ ከመይ ውዒልኩም ኩላትኩም? ሕጂ ምሳኹም ዘለኹም ዕምባባ እየ። ብምኽንያት ናይ ቢኒ ሓጎስ ኣብ ኣዲስ ኣበባ ኸ ህዝቢ ከመይ ይጽምብሎ ኣሎ? ብዓቢኡ ኸ ናቱ ቤተሰቡ፣ መተዓቢቱ፣ ኣሕዋቱ ስለ ዘለዉ ኣብዚ ንዕኦም ክንሓቶም ኢና። እንታይ ይስምዖም ኣሎ እዚ ሓጎስ እዚ? ቢኒ ከመይ ኢሉ እዩ ኸ ናብዚ በጺሑ ዘሎ? ገለ ብዛዕባ ቢኒ ክንፈልጥ ሎማዓንቲ ክንፍትን ኢና። ኩላትና ብሓንሳብ ንኺድ። ሰላም ሰላም፣ ቅሳነት እየ ካብ ኣዶሊስ ኦንላይን ሾፕ። ኣዶሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዶሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ክፍለ ሓወይ፣ ደሓን ዶ? በቃ ኣብዚኣ፣ ኣብዛ እንዳ ቡን፣ ቡን ክሰቲ ኢሉ ምስ ከደ እንዳጎ ይኹርኪበዮ። ኣብዛ ጎተራ ገጸይ ተዛዊረ፣ በቃ ክፍሉ ርእየዮ ኣለኹ ኢለ ሮታ እየ ሒዘዮ ዘለኹ ሕጂ። በዚ ምኽንያት ናይ ቢኒ ሓውና ማለት እዩ። ከመይ ኢሉ ስማዓካ ዘሎ መጀመርያ? ቢኒ ዝዓወታቱ ገለ ኩሉ በቃ ሰብ ሓጎሱ ክገልጽ እንዲ ደይክእል ዘሎ። እስከ ክፍሉ ሓወይ ከኣ ከም ደጋፊኡ መጠን ከኣ ካብቶም ቀዳሞት ደገፍቱ እንዲኻ እንታይ ይስምዓካ ኣሎ? ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ዕምብበይ፣ ያ፣ ቢኒ ደጋፊ እየ። ናይ ቢኒ ጥራሕ ኣይኮንኩን ከኣኒ፣ ናይ ኩሉ፣ ናይ ኩሎም፣ ዋላ ናይ ወዲ ሙሌ፣ ናይ ናቲ፣ ናይ ኤማ፣ ናይ ኩሎም በቃ ብሓጺሩ ማለት እዩ። ግን ዝያዳ ቢኒ ኣብ ገለ ስምዒት እቲና በቃ ደስ ዘብል ጥዑም ስምዒት። ማለት ዝነበረ ሃዋህው ገለ ኩሉ ቀይርዎ። እቲ ስቕ ኢልካ በቃ ዝጠቅም ዘይጠቅም ናብ ማስ ሜድያ ወፂኻ ገለሲ በቃ ናብ ሓደ ነገር ኣምፂእና ብሓፂሩ። በቃ ኣረሳሲዕዎ ነቲ ነገር ብሓቂ። ያ በቃ። ኣይ ነገር ከኣኒ ዋላ ንሕናሲ፣ ንሕና ናብ ኣምላኽና ክነመስግን ኩሉ ግዜ፣ ዋላ እኮ ግድነት ተኾነ ሓደ ሓደ ግዜ ግን ምኽንያት የድልየካ እዩ። ንዓይ ብውልቀይ ንምምስጋንሲ ምኽንያት ኮይኑኒ እዩ። በቃ ዋው፣ በቃ ተመስገን ኢለስ በቃ ስለ ቢንያም ከመስግንሲ ምኽንያት ኮይኑኒ እዩ። ጎይታ ይባርኮ በቃ ብጣዕሚ እየ ተሓጒሰ። ቢቢ ማዕረይ፣ ቴንክ ዩ እሞ መጀመርያ ካብ መንገዲ ገለ ኣምፂና ኢና ክሳይ ጌርና ክደለና። ከመይ ተስተማቕሪ ኣለኺ እዚ ሃዋህው ናይ ቢኒ ዘሎ ዓወታት ገለ ኩሉ? መጀመርያ ሓጎስ ክግለጽልና ቅድም። ቴንክ ዩ ዕምባባ ሓፍተይ፣ እንታይ እሞ ክብለኪ እየ። ምሻሎ መግለጺ የብሉን። ናይ ብሓቂ ከምዚ፣ ቢያምስ ፍሉይ እዩ። ከምዚ ምሻሎ ኤርትራ ኣጸዊዕዋ ገለ። ንኤርትራ ጥራሕ ዘይኮነስ ብኣፍሪቃ ደረጃ ማለት እዩ። እንደ ዘይድገም ኣንበሳ ምን በለሮ። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ሉለይ ማረይ፣ መጀመርያ ከመይ እሞ ትከታተልዮ ኣለኺ ዘሎ ሃዋህው ናይ ቢኒ ዘሎ ዓወታት ኩሉ ነገሩ ማለት እዩ። መጀመርያ እቲ ዘሎ ሓጎስ እሞ ካፍልና ቅድሚ ናብ ሕቶ። ናይ ቢንያም ሓጎስ ደኣ እሞ ማለትሲ፣ ድዒ ከም ኩሉ ኤርትራዊ፣ በቃ ገለ ዓይነት ስምዒት እዩ ነይሩ። ኣነ ብጣዕሚ እየ ተሓጒሰ። እሺ፣ በቃ ካብ ተሓጒሰ ንላዕሊ ቃላት ከኣ መግለጺ የብለይን። ግን በቃ፣ ምሽ በቃ ውሽጥኻሲ ገለ ዓይነት ነገር እዩ ዝስምዓካ። በቃ ቢኒ ሓወይ ከኣ ኣኹሪዕና እዩ። ተሓጒስና ኢና። ተሓጒስና ኢና። ተሓጒስና ኢና ኩላትና። ከምዚ ምሻሎ ያ። ብርግጽ ኮይነ ክዛረቦ ዝኽእል በቃ ኩሉ ሰብ ተሓጒሱ እዩ። ከምዚ ማለት ኢቭን ምሻሎ ኣብዚ ዓዲ ክትሪኦ ከለኻ፣ ከምዚ ኣብ ዘለዎ ሰብ ገለ ኢቭን ናይ ኣስመራ ክትሪኦ ከለኻ ገለ ምሻሎ ስፔሻሊ እቲ ናይ ኣስመራ ክትሪኦ ከለኻስ ምሻሎ ከምዚ ማራ የሐጉሰካ፣ ማራ በቃ የሐጉሰካ። እወ ብጣዕሚ። ምሻሎ ከምዚ ኣብ ዓድኻ ኮንካ ዓወት ናይ ሓውኻ ሰሚዕካ ገለ ማዕረ ክንደይ እዩ እቲ ሃዋህው ምሻሎ ከምዚ ጸሊዎ ገለስ ኩሉ ሰብ ኣብ ጎደና ወጺኡ ገለ ክትሪኦ ከለኻስ ማራ ስፔሻሊ ናይ ኣስመራ ምስ ረኣኹ መሊሱ በቃ ምሻሎ ከምዚ ውሽጥኻስ ገለ ዓይነት ሓጎስ ዝስምዓካ። እወ፣ ብጣዕሚ። ኣጎር ኦል ደይ ግሎው ኣይ ክሪም ካብ ልዑል ናይ ቡን ቪታሚን ተጸቒጡ ዝዳሎ ፕሮዳክት ኮይኑ፣ ብሰንኪ ስእነት ድቃስ፣ ልዑል ብርሃን ብምጥቃም፣ ልዕሊ ዓቐን ብምድቃስ ወይ እውን ብተፈጥሮ ኣብ ትሕቲ ዓይንና ዝጽልም፣ ዝሓብጥ፣ ዝተደወነ፣ ዝደርቕን ዝጨማደድን ቆርበት ምስ ዝህልወና፣ ቆርበትና ደረቕ ወይ እውን ቅብኣት ዝበዝሖ ይኹን ብዘየገድስ፣ ንኹሉ ዓይነት ባህሪ ቆርበትና ክፍውስን ምስ ሕብሪ ገጽና ክወሃሃድን ሓደ ዓይነት ምስሊ ክሕዝን ብምግባር ናብ ንቡር ክምለስ ይሕግዝ። ኣጎር ኦል ደይ ግሎው ኣይ ክሪም ካብ ዝኾነ ዓይነት ጨናን ኣልኮልን ዝነጽሀ ኮይኑ፣ ጾታ ይኹን ዕድመ ዘይፈሊ፣ ንዝኾነ ጾታን ክሊ ዕድመን ኣብ ዝመረጽናዮ ግዜ ንግሆ ወይ እውን ምሸት ክንጥቀመሉ ንኽእል። ኩሉ ዓይነት ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ምእዛዝ ትኽእሉ። መጀመርታ፣ ማለት ምሻሎ ልዑል ፈጣሪ ኢኻ ተመስግኖ። እግዚኣብሔር እንኳዕ ናብዚ ደረጃ እዚ ኣብጽሖ ኢኻ ትብል። ብቐጻሊ ኸኣ ንቢኒ ከየመስገንኩ ክሓልፍ ኣይደልን። ማለት ምሻሎ ልዑል ኣስተዋጽኦ እዩ። ካብቲ ናይ መጀመርታ ኣትሒዝካ ስጋብ ዘሎ ኩነታት ማለት እዩ። ከም ሳልሳይ ቀዳማይ ክንወስዶ ዝግባኣና ከማን ነቶም ስድርኡ ማለት እዩ። እዚ ደኸመሉ እዮም ፍረ ጻምኡ ረኽብዎ ዘሎ። ኤኒወይ ብጣዕሚ ኢና ተሓጒስና፣ ንመላ ህዝቢ ኤርትራ ብዓብዩ ኸኣ፣ ምሻሎ ነቶም ኣፍቀርቲ። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ተሓጒስኪ ከለኺ እሞ ሕትት ሕትት ከብል። ሉለይ ማረይ፣ ናይ ቢኒ ጋንትኡ ሽማ መን ትበሃል? ኣየነይቲ ሃገር እያ ኸ? ሃገር እኳ ቤልጁም እያ መስለን እንተዘይተጋግየ። ኢንተርሚሻል እንድያ ትበሃል እሞ እታ ኢንተርናሽናል። ጽቡቕ ኣለኺ። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ንቢንያም ግርማይ ክለቡ መን እያ ትበሃል? ናይ መን ሃገር? ኢንተርማርሽ ካብ ቤልጅዩም። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ሊቪ ማዓረይ፣ ዘን ሕቶ ተመሊስኪ ጆኺ፣ እዛ ማልያ ሂበኪ እንድየ ክኸይድ፣ ተዘይኮይኑ ኸዓ ሒዘያ ምምላሰይ እዩ። ናይ ኣንበሳ ማልያ ብነጻ ኣይወሃብን እንድዩ። ኣጆ፣ ቀሊል ድየ ደሓን። ቪቪ፣ ናይ ቢንያም ግርማይ ክለቡ መን ትበሃል? ናይ መን ሃገር እያ ኸ? እዋይ፣ ናይ ቤልጁም እያ መስለኒ። ቤልጁም፣ ምሽ ዶ? ዋ፣ ጥዑይ ጌርና ክንሰምዕ፣ ክንሰምዕ እሞ። ናይ ቤልጁም ኮይና ኢንተርማሻል ገለ ከምኡ መስለኒ። እው። ጋንትኡ ኢንተርማሻል፣ እታ ጋንታ፣ እታ ሃገር ከኣ ቤልጁም እያ። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ቢኒ፣ ምስ ክለቡ ክሳብ ክንደይ ዝጸንሕ ውዕል እዩ ዘለዎ? ክትግምቲ ኢኺ ትኽእሊ፣ ምኽንያቱ ኮርሶ ብዙሕ ስለ ዘይኮንኪ። እወ። እንታይ እስከ ከምዚ ሕጂ ከምዚ ክብለኪ ዝጸናሕኩ ናይ ቢኒ ከምዚ ምሻሉ ክንሪኦ ገለ ምስ ጀመርና፣ ከምዚ ተዓዊቱ ገለ ምስ ሰማዕካ ኢኻ ሞር ክትከታተሎ ገለ ትጅምር። ኣይ ቲንክ 26 መስለኒ፣ ተዘይተጋግየ፣ ርግጸኛ ኣይኮንኩን። ክሳብ 2026 እዩ ውዕሉ ክጸንሕ። ዓለም ዘገረመ ቢኒ፣ ቢኒ፣ ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ቢኒ፣ ከመይ ኣሎ ሓጎስ መጀመርያ ከመይ ተሰማዕኪ? ጽቡቕ እዩ ኣሎ? ብጣዕሚ ጽቡቕ። ኣብ ገጸይ ይረኣየኒ ዘሎ። ካልኣይቲ ካልኦት ንቪቪ። ደሓን ኢኺ ኮርሶ ናይ ቀደም ትዝክሪ ኢኺ ምሽ? እወ፣ ቁሩብ። ተስፋ ኣለኪ። ደሓን እየ። ካብ 1980 ክሳብ 1997 ኣብ ኤርትራ ካብቶም ኣለውና ኢልና ንምክሓሎም ዝነበርና ናይቲ ግዜ እቲ ሕጂ ዝበዝሑ ኣሰልጠንቲ ገለ ኮይኖም ኣለዉ። መነ መን ትዝክሪ? ያ፣ ተስፋ ሂብክኒ ኣለኺ ንእሽተይ። ኣሰልጠንቲ ገለ ኢልኪ። ንእሽተይ ኣሰጊረኪ ኣለኹ። ሓላባይ። ሓላባይ። ሳሙኤል። ኣሃ፣ ሳሙኤል። ሓደ ተወሲኽኪ ክንገድፈኪ። ሳምሶም። ኣጸጋጊዐ ገለ፣ ምሻ ኣለኹም፣ ኣጸጋጊዐ ኣቢለ እንድየ ዘን መልሲ ዝሕዘን ዘለኹ። ቢቢ። ብቐዳማይ ደረጃ ዮናስ ዘካርያስ ሓላባይ ክብለኪ፣ ማለት ናብ ቲፎዞ ከዓ ስለ ዝነበርኩ ማለት እዩ። ካብቶም ብልክዕ ዘርከብኩሎም፣ ሰናይ ጸጋይ ኣሎ። ደሳለ ነጋሽ እውን ንእሽተይ ኣርኪበሉ እየ። ቢንያም ያሬድ፣ ቢንያም በርሀ፣ ወዲ ሱዳን፣ እንደገና ሳሙኤል ሓላባይ፣ ሜሮን ንገዛእ ርእሱ፣ ሜሮን ንፉዕ ነይሩ መጀመርያ። ኤቨን ዘካርያስ ንገዛእ ርእሱ ንፉዕ ነይሩ። ብዙሓት ነይሮም፣ በዓል ራእሱ ብጣዕሚ ናይ ቴለ ማለት እዩ። ብዙሓት እየ ዝዝክር፣ ግን ሓላባይ ደሓን ሰለስተ ስለ ዝበልክኒ ሰናይ ጸጋይ፣ ደሳለ ነጋሽ። እዋይ፣ እንታይ ድዩ ከምቲ ክብለኪ ዝጸናሕኩ እዩ። ብዙሕ ተኸታታሊት ገለ ኣይኮንኩ፣ ግን ከምዚ ቆልዑት ኮለና ገለስ፣ ዮናስ ዘካርያስ ሓላባይ እዩ፣ ገለ ብታት ገለ ገለ ክበሃል ትሰምዖ ኢኻ ገለ፣ ብድሕሪኡ ኸዓ ሓዉ ኸዓ ምሽ ነይርዎ? ሳሙኤል ዘካርያስ እዎ። ኣይኣኽለኪ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ኣብ ኢንተርናሽናል ቢንያም ግርማይ ጥራይ ድዩ ዘሎ ኤርትራዊ? ካልኣይ ኤርትራዊ ኣሎ? ኣሎ። መዋእል ግርማይ ከዓ ዝበሃል ኣለና። ብዝበዝሕ ሰብ እኳ ኣይፈልጦን እንዲ። ኢንተርናሽናል ሕጂ ኮይኑ ዘሎ ማለት እዩ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ትማሊ ዝረኣናዮ ናይ 16 ስቴጅ ዝነበረ ገለ ንእሽተይ ሓደጋ ኣጋጢማቶ ኣላ ነይራ መውደቕቲ። እወ። ከመይ ተሰሚዐኪ? ኩሉ ኤርትራ ብጣዕሚ እዩ ሰንቢዱ። እውይ፣ ብጣዕሚ የሕዝነካ እንድዩ። ሓቂ ዘረባ የሰንብደካ እዩ። ከምዚ እቲ ዘሐጉሰካ ፓርቲ ከዓ ተሲኡስ ምቕጻሉ፣ ቀጺሉ ከዓ ምስዓሩ የሐጉሰካ ብጣዕሚ። ኣይተቐበልናዮ። ስፔሻሊ ኣነ ኣይተቐበልክዎን። ማራ ሕማቕ ተሰሚዕኒ። ግን ደሓን እግዚኣብሔር ሓልይዎ ከዓ ቀጺሉ ኣሎ ጸወትኡ። ኣይ ሆፕ ከዓ ስጋዕ መወዳእታ ናትና ክኸውን ተዓወት። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ኣይደቀስኩን ሓዲረ። እንደገና ከዓኒ ማለትሲ፣ ከም ኣብ በታ መውደቕቱ ምኽንያት ልዕሊ እቲ ካልእ መዓልቲ በቃ ስሊኡ ናብ ኣምላኽ ብምስጋና ዘቕርቦ ዝነበርኩ ሲ፣ ሽዑ ግን ብዝተፈለየ ቀሪበ ማለት እዩ። ማለትሲ፣ ሜይቢ ንጋገ ከይንህሉ ከዓኒ፣ ናብ ኣምላኽና ብምስጋና ክንቀርብ ዝግበአና፣ ሓቂ ዘረባ ብዘይ ሓሶት ደርፊ ገለ ምስ በዝሐ ገለ ንእሽተይ ከምዚ ስኽኽ ኢለ፣ ማለትሲ፣ ክንዲ ንኣምላኽ ካብ ምምስጋን ገለስ ቁርተይ ተኣሽም ገይረ ማለት እዩ። እና ኣይደቀስኩን ሓቂ ዘረባ። በቃ ይትስእ ነይረ ለይቲ። ያ፣ እትስእ ነይረ ብዙሕ ግዜ ደጋጊመ ማለት እዩ። ማለት ዜና ክርኢ፣ እንታይ ኣሎ ሓድሽ ነገር፣ ጽባሕ ክሳተፍ ድዩ ገለ መልታት ንምባል ማለት እዩ። እና ጎይታ ይባረኽ ከዓኒ፣ ምንም ነገር ኣይኮነ፣ ሓንቲ ነገር ኣይኮነን፣ ተሲኡ። ተሲኡ። ዋና ነገር እንታይ እዩ? ከምዚ እቲ ቀጠልያ ማልያ ሒዙ ምውድኡ ወይ ገለ ኣይኮነ። ዋላ ከማን እንተ ደይቅጽል ነይሩ፣ እሱ ግን ብጥዕኑ፣ በቃ ብህይወት ምትራፉ፣ በቃ ብጥዕኑ ክህሉ ግን ዝያዳ ልዕሊ ኩሉስ ናብ ኣምላኽ ተኣሽም ገይረ ነይረ ማለት እዩ። ግን ደሓን ኮይኑስ፣ ሓዊስ፣ ተወዳዲሩስ፣ እንደገና ውድድር ምስ ቀረበ፣ መይሰ ዝያዳ ከምዚ ደስ ኢልና ኣመስጊነ ማለት እዩ፣ ተሓጒሰ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ። ቢንያም ምናልባት ምስ ፊሊፕሰን ዘሎ ነጥቢ እንዳንቆልቆለ መጺኡ ኣሎ። ትማሊ ብዘጋጠሞ መውደቕቲ፣ ብዓብዩ ብጥዕና ስለ ዝተረፈልና ኣዚና ኢና ሕጉሳት። ምኽንያቱ እቲ ዝዓበየ ነገር ንሱ እዩ። ምናልባት እዘን ተሪፈን ዘለዋ መዓልታት፣ ሓደ ሰለስተ መዓልቲ፣ ኣርባዕተ መዓልቲ እየን ተሪፈን ዘለዋ እሞ፣ ፊሊፕሰን ነቲ ጋግ ኣጽቢቡ ቀጠልያ ማልያ ክወስዳ ይኽእል ኢልና ዶ ክንግምት ንኽእል? እንታይ መሲልኪ ዕምበበይ? ከምቲ ዝረኣኽዮ ኣብ 16 ወዲቑ ነይሩ እዩ። ተስፋ ከይቆረጸ ነቲ ዘሎ ኩነታት ግን ንኹሉ ክብድሆ ፈቲኑ እዩ ማለት እዩ። ሶ፣ ኣነ ብወገነይ እንድዒ፣ ከምዚ ጥርጥር የብለይን፣ ቢንያም ኣብ ኢዱ ከም ዝኾነት። ኢቭን በዚ ዘሎ ኣካይዳ ዋራ፣ ማለት ከጽብቦ ዋራ ተኸኣለ ማለት እዩ። እቲ ዘድልየና ነገራት ሸቶና ወቒዕና ኢና። ኣብ ግዴታ እዩ፣ ከይወደካ ዝኾነ ነገር የለን። ግን በዘን ዘለዋ፣ እዘን ተሪፈን ዘለዋ ኸኣ እግዚኣብሔር ሓጊዝዎ ብሰላም ክውድእ ይጽበ። ስፔሻሊ ግን እሱ ከም ዝወስዳ ርግጸኛ እየ፣ 100% ማለት እዩ። ዓለም ዘገረመ ቢኒ፣ ቀጠልያ ማልያ ኸ ክንወስዶ ኢና ዝብል ግምት ኣለኪ ዶ? ብርግጽ። እወ። እንታይ ድዩ ከምዚ እምነት ሓደ ሓደ ግዜስ ከምዚ ኣብ ዓወት የብጽሓካ እዩ። ናይ ብሓቂ ከኣ ከምዚ ምሻሎ፣ ቢኒ ከኣ ከምዚ ምሻሎ ንኣምኖ ኢና። ከዐውተና እዩ። ክንወስዳ ኢና። ናትና እያ። እወ፣ ወላ ሓደ ዝወስደልና ሰብ የብልናን፣ ናትና እያ። ንወስዳ ኢና። 100% sure። እወ፣ ብጣዕሚ። ያ፣ ከምኡ ዝብል እምነት ኣለኒ። እምነት ኣለኒ ከምኡ ዝብል። ከምዚ፣ ያ፣ በቃ በቲ ዘሎ ቢንያም ተጋዳላይ ማለት ቢንያምሲ ተቓላሳይ እዩ። የስ፣ እንደገና ሕግዝዎ ኣሎ እቶም ተኣሽሙ፣ እሱ ሞራሉ ዓቢ እዩ። እንደገና ናይ ደገፍቲ ተኣሽሙ ከኣ ኣሎ ልዕሊ ኩሉ ማለት እዩ። ናይቲ ኤርትራዊ ጥራሕ ዘይኮነስ ኣብ መላእ ኣፍሪቃዊ ሲ ብጣዕሚ ደገፍ ሂብዎ ኣሎ። ሕጂ ሞራል ኮይንዎ ኣሎ። ከምኡ ይብል ኣነ ክንወስዳ ኢና ዝብል ሓሳብ ኣለኒ። ምስኡ ኸኣ ኣምላኽ ከኣ ይተሓወሶ ኸኣ። ኣምላኽ ከኣ ይተሓወሶ፣ ጎይታ ይተሓወስ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። በዚ ዘሎ ጋፕ ተፈጢሩ ዘሎ ኣዝዩ ጸቢቡ ኣሎ ኣብ መንጎ ፊሊፕሰንን ኣብ መንጎ ቢንያም ግርማይን እሞ እቲ ዘሎ ፍልልይ ከ ኣይስግእን ዶ? ፊሊፕሰን ምናልባት ክዕወተሉ ይኽእል ዶ ኣብዘን ተሪፈን ዘለዋ መዓልታት? እወ፣ ማሲ ከምዚ ንእሽተይ የፍርሓካ እንድዩ ግን፣ ኖ፣ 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 ናትና እያ እታ ዓወት። ማሲ ከምዚ ንኣምኖ ኢና ንቢንያም በቃ። እቲ ዝበዝሐ ነገራት መጺኡ ኣሎ፣ ኣይሕፍረናን እዩ ኸኣ። በቃ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። እታ ናይ መጀመርያ ኣባና እውን ታሪኽ ኮይና ዘላ ናይ ቢንያም ግርማይ ደረጃ ሃገር ይኹን ደረጃ ውልቂ ይኹን ኤርትራ ቀዳመይቲ ዓወት ናይ ማርሽ ንኤርትራ ይኹን ንኣፍሪቃ እዛ ነጥቢ እዚኣ ታሪኽ እያ ተጻሒፋ እሞ ኣበይ ኢኻ ነርካ እቲ ኩነታት? ኣነ ኣጋጣሚ ኣብ ሽዑ ኣብ ገዛ እየ ነይረ። ደገ ኮይነ ይሪኦ ነይረ፣ ስራሕ ውዒለ። ድሓር ግን በቃ ሽዑ እቱ ኢለ ካብ ስቱድዮ ማለት እዩ። ተሃዊኸ ክኣቱ ማለት እዩ። እቱ ምስ በልኩ ግን ሽዑ እታ ዓወት ኣጋጢማ ማለት እዩ። ክገርመክ በይነይ ነይረ። በይነይ ጸለለል ኢለ፣ በይነይ ጸለለል ኢለ በቃ እውይ ኢለ ማለት እዩ። ጎረቤቴ ኣሎ ቴዱ ዝበሃል፣ ምን ነው ገለ መለ ኢሉኒ። ኣይ በቃ እንደዚህ እንደዚህ ሆነ ነው ገለ ኢለ፣ ንእሽተይ ከምዚ ከምዚ ኣጋጢሙ ገለ ኢለዮ። እሱ ምሳይ ተሓጒሱ ማለት እዩ። ኣብ ገዛ እየ ነይረ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ሓወይ፣ እዚ በጺሕዎ ዘሎ ቢንያም ንዓና ይኹን ከም ሃገር ይኹን ከም ኣህጉር ከ ክሳብ ክንደይ ነዊሕ መንገዲ ከሳጉመና እዩ ወይ ከዓ ክኺደና ኢልካ ትሓስብ? ሕጂ ዘለዎ ነገር። እዚ ሕጂ መጀመርያ እንድዩ። ማለትሲ ካብዚ ብዝበለጸስ ክጅምር ከሎ እኮ ብቢንያም ኣይኮነን ጀሚሩ። ጀመርቲ ኣለውዎ። ተረዲኽኒ? ሕጂ በቲ ናይ መጀመርያ ሲ ንኣብነት ኣብ ታሪኽ ናይ ቱር ዲ ፍራንስ ዳንኤል ተኽለሃይማኖት እንድዩ እንታይ ይበሃል ገይሩ ጀሚርዎ። ግን ዳንኤል ዲኻ ናይ መጀመርያ ማለት ኣይኮናን፣ ብዙሓት ኣለዉ። በዓል የማነ ተኸስተ፣ ብዙሓት፣ ብዙሓት ብሓጺሩ ማለት እዩ፣ ኣለዉና ብዙሓት። ሕጂ እዚ ናይ ቢንያም ከኣኒ ብዝበለጸ ነቲ ኤርትራዊ ጥራሕ ዘይኮነሲ ንመላእ ኣፍሪቃሲ ከምዚ ማራ ሞራል ኮይንዎ ኣሎ። ቢንያም ጥራሕ ኣይኮነን እኮ፣ ወዲ ሙሌ እኮ ትማል ትማል እኮ ኣብ ቻይና እኮ ዓሚ ቀጠልያን ብጫን ተዓዊቱ፣ ሕጂ ሎም ዓመት ቀጠልያ ተዓዊቱ ኣሎ። ሕጂ እንደገና ናቱ ከኣንስ ንኩሎም ስዒሩ ከኣኒ ናይ ኤርትራ ዙር ኤርትራ ስዒሩ ከኣ ተኣሽሙ ኮይኑ ኣሎ። ተረዲእኒ በላ። ሕጂ እቲ ዝሕጉሰካ ነገር ኩሎም ወላ ንሕዶም ተኣሽሙ ክገብሩ ከለዉ፣ ክገላለጹ ከለዉ ነቲ ዘሎ ተኣሽሙ ገለ፣ ነቲ ኣብ ኤርትራ ዘሎ ዓቕሚሲ ኣይንዕቕዎን እዮም። ተረዲእኽኒ? ሕጂ ንሳቶም ኣብ ደገ ዘለዉ እቶም ፕሮፌሽናላት ኮይኖም ዘለዉ ዘይንዕቕዎ እንተ ኮይኖም ኣብ ኤርትራ እንታይ ዓይነት ዓቕሚ ናይ ተኣሽሙ ኣሎ ማለት እዩ። ካብዚ ብዝበለጸ ክኸውን እዩ። ግን ንኤርትራ ማን ጥራሕ ዘይኮነሲ ሕጂ ብሃገር ብኣፍሪቃ ደረጃ ማለት ብኣህጉር ደረጃ እዚ ዓቢ ሞራል እዩ። ዓቢ ሞራል ዘመን ኣፍሪቃ በቃ ናይ ኣፍሪቃ ዘመን እዩ ሕጂ። ኣነ ከምኡ ሓስብ። ጎይታ ከዓ ተሓወሶ ከዓ። ቢኒ ቱር ፍራንስ ኣብ 101 ክፍለ ዘመን መበል 101 እዩ ዝካየድ ዘሎ። ንመጀመርያ ግዜ ኢኻ ኣፍሪቃዊ ቀዳማይ ኮይኑ ዝወፅእ ዘሎ። ከመይ ተሰሚዕኪ? ንኤርትራ ኸ ወይ ንኣህጉር ከ በዚ ነገር እዚ እንታይ ጽልዋ ኣለዎ ኢልኪ ትሓስቢ? ንዓና ደኣ ዓቢ ኩርዓት እምበር፣ ከምቲ ዝበልዎ ዘይድገም ኣንበሳ ስለ ዝኾነ፣ ብኣህጉር ብኣፍሪቃ፣ በተለይ ብኤርትራ ማራ ዓቢ ሽም ታሪኻዊ ስለ ዝኾነ ብጣዕሚ ጽቡቕ ስምዓኒ። ቪቪያን፣ ኩርዕቲ ኢኺ? ብጣዕሚ ኩርዕቲ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ዕምቡበይ፣ ኣነ ብጣዕሚ ማለትሲ ሓጎሰይ ክገልጾ ኣይክእልን እየ። ካልእ ይትረፍ በቃ ንምሻሎ ተመለስ ንዓድኻ ዝብለካ ሰዓት ኢኻ ትመጽእ። በቃ ከምዚ ናጽነት ዝመጸት ኮይኑ ይስምዓካ። እቲ ዘለዎ ሞቕ ሰብ ክስዕር ከሎ፣ ክወድቕ ከሎ፣ እቲ ዝነበረ ኩነታት ገለገለ፣ በቃ ዋራ ብዓይንኻ ኣይትራዮስ፣ እቲ ዘሎ ሰብሲ ምሻሎ፣ ዋራ ኣብኡ ዘለኻ ኮይኑ ይስምዓካ። ኣነ ሓቂ ዘረባ ብዙሕ ግዜ ኣብ መኪና ኮይነ እየ ዝከታተሎ። እና በቃ ከምዚ ፍቕሪ ኣለኒ። ካብ ንእስነትናስ ካብኡ እንዳረኣይና ዓቢና ንሕና። እና ብጣዕሚ ሕጉስ፣ ብጣዕሚ ማለት እዩ። ኣብ እግዚኣብሔር ከዓ ተፈቒድዎ ከዓ ብሕጂ ዘለዉ ከዓ ንዑ መሲሎም ክኸዱ ንጽበ። እግዚኣብሔር ከዓ ይሓግዝ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። በዚ ተፈጢሩ ዘሎ ነገር መቸም ብዙሓት ሕጂ ቢንያማት ከም ዝወፁ ርግፀኛ እየ። ብዙሕ ናይ ከርሶ ነገር ዓቢ ዕድል ከፊቱ ኣሎ። ከም ኤርትራ ከም ኣህጉር ንመጀመርያ ግዜና እዩ እዚ ዓወት እዚ። በዚ ዓወት እዚ ብሕጂ ብዙሓት እንታይ ኢና ክንጽበ? እዋ፣ ማሲ ከምዚ ኤርትራዊ ማህፀንሲ ከምዚ ምሽ ሕማቕ ሰብ ኣየፍርን እዩ፣ ብዘይ ቀልዓለም ማለት እዩ። ሕጂ ኸዓ በቃ ከምዚ ካልኣይ ከዓ ከምዚ ምሽ ኣብ ሓደ ገዛስ ንምዕባይካ እንዳረኣኻ ኢኻ ትዓቢ እሞ፣ ሕጂ ኸዓ ንቢንያም እንዳረኣዩ ኸዓ ብዙሓት ሰባት ከም ዝመፁና ኣነ ርግፀኛ እየ። በቃ ድሕሪ ሕጅስ በቃ ናይ ኤርትራዊ ዘመን እዩ። በቃ ማሲ ከምዚ ኣብ ዓድና እዩ ክካየድ ከማን። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ወዲ ጋጂ ኢኻ ኻ? ወዲ ገዛውቲ ኢኻ? ሕጂ ከምዚ ናይ ጋጂ ጌርካ የለኻ። ቢኒ በዚ ኣጋጣሚ ተጎናጺፍዎ ዘሎ ዓወታት ቀሊል ኣይኮነን እሞ፣ ጽልኡ ኣብ መንእሰያት እውን ዓቢ ክኸውን ተስፋ ኣለና። ንብሕጂ ዝመጹ ከም በዓል ቢንያም ብዙሕ ክንጽበ ዲና? እወ፣ መሊኦም ይፈሱ። ንሕና እኳ ኣብኡ እንዲና ዓቢና፣ ስፔሻል እቲ ዕላል ኣሎ፣ እቲ ናይቲ ገዛውቲ ኸዓ ጽልዋ ገለ ኣሎ። ኤኒወይ፣ እቲ ብዓብዩ እቲ ናይቲ ገዛውቲ ጽልዋ ኸዓ ጸልይዎ ክኸውን ይኽእል እዩ። መዓት ዘፍረዩ እዩ ዘሎ። እና ካብዚ ኮነንስ እንዴ ንዓለማት ከማን፣ እንሻላ ብኩሉ ነገር ንሪኦ ኣለና ንኤርትራዊ ኣብ ከመይ ደረጃ ኣሎ። ሶ ሕቡናት ኢና። ንዑ ተኪኦም ዝኸዱ ኸዓ ብዙሕ ክጽበይና ካብ ኤርትራ ኮኑ ካብ ካልእ ዓለማት ማለት እዩ። ኣይ ተስፋ ኣለና እዩ ዝለሓዝ። ብሕጂ ብዙሓት ኤርትራውያን ክመጹ እዮም ንጽበ ኣለና። ክመጹ እዮም። እንሻላ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ኤርትራዊ ማህፀንሲ ሕማቕ ሰብ ኣየፍርን እዩ፣ ብዘይ ቀልዓለም ማለት እዩ። ሕጂ ኸዓ ከምዚ ምሽ ኣብ ሓደ ገዛስ ከምዚ ነቲ ዓቢ ሓውኻ እንዳረኣኻ ኢኻ ትመጽእ። ሕጂ ንቢኒ እንዳረኣዩ ዝመጹ ንኣሽቱ ውልዶ መንእሰያት ከኣ ከምዚ ምሽ ፍሉጥ ነገር እዩ ክፈርዮም። ድሕሪ ሕጅስ በቃ ከምዚ እቲ ኩሉ ነገራስ ናይ ኤርትራዊ ዘመን እዩ። ኢቭን ከማንሲ ቱር ዲ ፍራንስ ዝነበረስ ቱር ኤርትራ ክኸውን እዩ። ኣብ ኤርትራ እዩ ክካየድ። ኣሜን። በቃ ኣብ ትሕቲ ኣምላኽ ክኸውን እዩ። እወ፣ ክኸውን እዩ። ሲዝን ናትና እዩ። ናትና እዩ፣ በቃ ናይ ኤርትራዊ እዩ። Thank you ሉለይ፣ ንሕና እውን ንጽበ። ከምኡ እውን እምነትና ዙር ኤርትራ፣ ምኽንያቱ ቱር ዲ ፍራንስ ዙር ኤርትራ ይቐይርዎ ዘሎ ቢንያም። ስለዚ ናባና ንክመጽእ ዝተርፎ ነገር የለን። ክመጽእ እዩ ብዘይ ቀልዓለም። ሉለይ፣ በዚ ኣጋጣሚ እሞ ንቢኒ እንታይ ክትብልዮ? ከምኡ እውን ህዝቢ ኤርትራ? ንህዝቢ ኤርትራ በቃ ከምዚ ምሻሎ እንኳ ሓጎሰና። በቃ ኣነስ ከምዚ ኤርትራዊት ምዃነይ ሞራለይ ዝሕበን መመሊሱ ከዓስ ከምዚ ምሽ በቃ ዝውስኸካ ነገር ጥራይ ኮይኑ፣ ቢኒ ሓወይ ከዓ በቃ ከምዚ ቃላት የብለይን ድዩ ንቢኒ። ምክንያቱ ከምዚ በቃ ኩሉ ነገር ተበልካዮስ ወላ ሓንቲ ይውሕዶ እምበር ኣይበዝሖን እዩ። በቃ እንኳዕ ሓጎሰና። ቴንኪዩ ከዓ ቢኒ ሓወይ። በቃ ምሽ ካብ ቴንኪዩ ንላዕለስ ምሻሉ በቃ ኩሉ ቃላት እንድዩ ንቢኒ። በቃ፣ ኣብ መወዳእታ ግን ቴንኪዩ። እንኳዕ ከዓ ኤርትራውያን ኮንና። ቢኒ ሓወይ ቴንኪዩ የቐንየልና። ብኣኻ ኩሩዓት ኢና። ዘይትድገም ኣንበሳ ኢሎምኻ እዮም። ንሙሉእ ህዝቢ ኤርትራ ከዓ እንኳዕ ሓጎሰካ። እዋይ፣ ናይ ሓጎስ ካብዚ ንላዕሊ ምዝራብ ኣቢኒ። ቴንኪዩ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ንቢንያም ከምኡውን ህዝቢ ኤርትራ እንታይ ትብሎ? መጀመርያ ንቢኒ፣ ብጣዕሚ ኢና ነመስግነካ። ማለትሲ እቲ ዘሎ ኩነታት ንሪኦ ኢና ዘለና። እግዚኣብሔር ከዓ፣ ትሕቲ ኩሉ ማለት እዩ። ኣብ ልዕሊ ኩሉ ይኹን ኣብ ትሕቲ ኩሉ ሲ እግዚኣብሔር ከም ዘሎ ንኣምን ዲና። እግዚኣብሔር ስለ ዝሓዘልካ ኣብ ደረጃ በጺሕካ ዘለኻ። ብዓብዪ ከዓ ነቶም ስድራኻ ፍረ ጻሞም ምኽፋልካ፣ ብጣዕሚ ሕቡናት ኢና። ነዚ ዝመጽእ ዘሎ፣ ካልእ ነገራት እውን ስራሕ፣ ዝኾነ ነገር ክትሳተፈሉ ትኽእል ኢልና ንሓስቦ ነገራት ኣብ ጎን እግዚኣብሔር እንዲ፣ እግዚኣብሔር ሓግዝካ ክብሎ እየ ዝፈቱ። Thank you so much። ንመላእ ህዝቢ ኤርትራ ከዓ፣ እንኳዕ ሓጎስኩም ክብል ይፈቱ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ቢኒ ሓወይ፣ መጀመርያ ጎይታ ይባርኽካ። በቃ እግዚኣብሔር ኣምላኽሲ በቃ ኣብቲ ተሓሰብካዮ ሳለ ኮንስ ኣብቲ በቃ ዝግበአካ በቃ እግዚኣብሔር ከምቲ ዝሓስበልካስ ኣብኡ ብጻሕ። በቃ ብጣዕሚ ንብዙሓት ኣረኣእያ ኮንካ፣ ኣብነት ኮንካ ኢኻ። እሞ፣ ካብዚ ንላዕሊ ከዓ ብዝበለጸ ክትቅጽል፣ ሞራል ክበካ ይደሊ። እቲ ኣብዚ ሕጂ እዋን ተፈጢሩ ዘሎ ነገር መቸም ትሪኦ ኣለኻ። ማስ ሜድያታት ካብ ሃለውለው ኣብ ዘይጠቅም ዘረባ፣ ኣብ ዘይጠቅም ነገር ምውዓል፣ ሓፈሻዊ ዘሎ ኩነታት ትሪኦ ኣለኻ። በዚ ነገር እዚ ከይተዓሸኻ፣ ኣምላኽካ ከይረሳዕኻ፣ ምስ ምስጋና ኣብ ዘለኻዮ መሊስካ በርትዕ፣ ቀጽል። ኣዚና ኢና ተሓጒስና ዘለና። ጎይታ የሱስ ይባርካ። Thank you። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ሕጂ እዛ ማልያ ክህበካ ድዩ ዘለና ኣነ? እወ፣ ናትና እንድያ። ካብ ገዛውትና ካይትወጽእ ኢና ክንዛረብ ሓሽ። ሉለይ፣ እሞ እዚኤን ፍርቂ እንዲኺ መሊስኪ፣ ግን ደሓን። ኣይ፣ ኣይ ክፋት፣ ኣይ ክፋት። እዚኣ ግን በቃ ሉለይ፣ ኣነ ስለ ዝፈትወኪ ማለት እዩ። ኣነ ስለ ዝፈትወኪ እዚኣ ናይቲ ሓበን ሃገር ዝኾነ ቱር ዲ ፍራንስ ብናቱ እዚኣ ህበኪ ኣለኹ። የቐንየለይ ዕምባባ ሓፍተይ፣ ዋላ ተዘይትብኒ ግን ዋላ ሰሪቐ ክምበርኩ ነይረ። ዋላ ብሓይሊ እወ፣ ምወሰድክያ። እወ፣ ምወሰድክዋ እየ። እቲ ዝገርም ሎማዓንቲ ኩሉ ሰብ ከምኡ እዩ ገይሩ፣ ዋላ እወ። ይመልስ፣ ናይ ቢኒ ክንወስድ ኣለና እዩ። እወ፣ እወ፣ እሱ እዩ በቃ፣ እንታይ ደኣ እሞ። ኣብ ቀረባ ግዜ ሳይክል ክጅምር እየ ትብል ኣላ። ዓለም ዘገረመ ቢኒ፣ ቢኒ። ገና ክቕጽል እዩ ዓወቱ ጸጽባ፣ ከይረፈደ እንከሎ በጺሑ ዝብጻሕ ቢኒ። ክፍለ ሓወይ፣ thank you። ኣብ መንጎ እዛ ናይ ቡንካ መቸም ኣዝሒለያ ነይረ እዛ ቡን ተረዲኣትኒ እያ። ግን thank you ስለ ግዜኻ፣ በዚ መዓልቲ እዚ ኸዓ ዓወትካ ክትገልጸሉ ስለ ዘለኻ ንቢንያም ከምኡ እውን ንህዝቢ ኤርትራ ንሕና እውን ኣዚና ነመስግነካ። ዓለም ዘገረመ።